ሰላም ተኸታተልቲ ቀመም ሚድያ ሰላም ወሰናይ እናተመነኹ ናብ ናይሎም መደብ ከብሎም ኣብዚ ሓለፈ መደብ ኣብዚ ግዜ እተን ዝሓየለ 10 ሃገራት ዓለምና ኣብዚ በላርእስቲ ካብ 1 ክሳብ 5 ኣቕሪበን ነይረ። ኣብ ናይሎም መደብ ነተን ዝተረፈ ኣብዚ ግዜ ካብ 6 ክሳብ 10 እተን ዝሓየለ ሃገራት ዓለምና ከስዕበን እየ። ከምቲ ኣቐዲሙ ዝተገልጸ መምዘኒ ዝሓየለ ሃገራት እዞም ስዕብ እዮም። ቁጠባዊ ሓይሊ፣ ወተሃደራዊ ሓይሊ፣ ቴክኖሎጂን ፖለቲካዊ ጽልዋን። ካብዚኦም ብሓደ ሓያል ስለ ዝኾንካ ብኩሎም ሓያል ትኸውን ማለት ኣይኮነን። ነዚ ዘማለት ሓንቲ ሃገር ሕቡራት መንግስታት ኣሜሪካ ጥራሕ እያ። ቻይና ካብኡ ናብኡ ዝሓሸት እያ። ኣብ ቁጠባ ቴክኖሎጂን ፖለቲካዊ ጽልዋን ኣብ ካልኣይ ደረጃ ትስራዕ። ብወተሃደራዊ ሓይሊ ኣብ ሳልሳይ ደረጃ ድሕሪ ሩስያ። ብሓፈሻ በዚ ዝረኣናዮ መምዘኒ ቻይና ኣብ ዓለም እታ ካልአይቲ ዝሓየለት ሃገር ኮይና፣ ሩስያ ዋላ እኳ ብወተሃደራዊ ሓይሊ ኣብ ካልኣይ ብፖለቲካዊ ጽልዋ ኣብ ሳልሳይ ደረጃ ትሰርዕ፣ ብቴክኖሎጂን ቁጠባን ግን ምስ ላዕለዎት 10 ኣይትስራዕን እያ። በዚ መምዘኒ ሩስያ እታ ሳልሰይቲ ዝሓየለት ሃገር ናይ ዓለምና ኮይና፣ ሂንዲ ብወተሃደራዊ ሓይሊ ቁጠባን ፖለቲካዊ ጽልዋን ምስ ላዕለዎት 5 እያ ትስራዕ፣ ብቴክኖሎጂ ምስ ላዕለዎት 10 ኣይትስራዕን። ብሓፈሻ ሂንዲ እታ ራብዒቲ ዝሓየለት ሃገር ኮይና፣ ጀርመን ብቁጠባ ቴክኖሎጂን ፖለቲካዊ ጽልዋን ምስ ላዕለዎት 10 ትስራዕ፣ ብወተሃደራዊ ሓይሊ ምስ ላዕለዎት 10 ሃገራት ኣይትስራዕን። በዚ መምዘኒ ጀርመን ኣብ ዓለም 5ይቲ እታ ዝሓየለት ሃገር ኮይና፣ ስለዚ ብሓንቲ ካብ መምዘኒታት ዋላ ሓያልኩን ንኹሉ ተማልኦ ማለት ኣይኮነን። ቁጽሪ 6 ሻድሸይቲ ዝሓየለት ሃገር ናይ ዓለምና ዓባይ ብሪጣንያ እያ። ካብ ሕብረት ኤውሮጳ ብምውፃኣ ዋላ እኳ ብመጠኑ ኣሉታዊ ጽልዋ ይፍጠረላ ካብ ዝሓየለ ሃገራት ምዃን ግን ኣይዓንቀጻን። ቁጠባዊ ሓይሊ ብ3.2 ትሪልዮን ዶላር ጂዲፒ ዓባይ ብሪጣንያ ሓንቲ ካብተን ዝዓበየ ቁጠባ ዘለዋ ሃገር እያ። በታ ሕምብርቲ ናይ ፋይናንስ ዝኾነት ከተማ ሎንደን ኣብ ዓለም ለኻዊ ንግድን ቁጠባን ዓብይ ተራ እያ ትጻወት። ብቁጠባዊ ሓይሊ ኣብ ዓለም ኣብ ሻድሻይ ደረጃ ትስራዕ። ወተሃደራዊ ሓይሊ ኣብ ኤውሮጳ ወናኒት ሓደ ካብ ዝሓየለ ወተሃደራዊ ሓይሊ ዘለዋ ኮይኑ ብዓለም ለኻዊ ሓይሊ ደረጃ ኣሚታ ትጓዓዝ ዘላ ሃገር እያ። ወናኒት ዝተራቐቐ ሙሉእ ዕጥቂ ዝውንን ሓይሊ ባሕሪ ብሮያል ናቪ ዝፍለጥን ወናኒት ኒውክለርን እያ። ከምኡውን እቶም ፍሉያት ሓይልታትን ብኣብኔቶን ዓለምናን ብዘለዋ ጽልዋን ንሓይላ መሊሱ የጎልብቶ። ኣብ ዓለም ብወተሃደራዊ ሓይሊ ኣብ 5ይ ደረጃ ትስራዕ። ፖለቲካዊ ጽልዋ በቲ ሓጺናዊ ዝኾነ ዝምድና ምስ ሕቡራት መንግስታት ኣሜሪካ ጽልዋ ቀሊል ኣይኮነን። ከምኡውን በተን ኣቕሊልካ ዘይረኣያ ኮመንዌልዝ ካንትሪስ ዘለዋ ሽርክነት ኣብ ፖለቲካ ጸላዊት ሃገር ዝገብራ። ተወሳኺ ኣብ ካልእ ውድባት ዘለዋ ጽልዋ ቀሊል ኣይኮነን፣ ከም ኣብ ባይቶ ጸጥታን G7ን። ተወሳኺ ኣብ ካልኦት ሃገራት ብተቕርቦ ረድኤትን ዲፕሎማስን ኣብ ዓለማዊ ጉዳያት ሓንቲ ካብተን ተጠመቲ ሃገራት እያ። ቴክኖሎጂ ኣብ መጽናዕቲ ናይ ቴክኖሎጂን ንዘሎ ቴክኖሎጂ ኣብ ምምዕባልን ሓንቲ ካብ መራሕቲ ሃገራት እያ። ብዝያዳ ኣብ ዓውድታት ባዮቴክኖሎጂ ወይ ኣብ ናይ ስነ ህይወት ቴክኖሎጂን ሰብ ሰርሖ ብልሕን ወይ አርቲፊሻል ኢንተሊጀንስ፣ ከምኡውን ኣብ ናይ ፊንቴች ማለት ናይ ኮምፒውተር ፕሮግራም ኮይኑ ንባንክን ፋይናንስን ዝሕግዝ ፕሮግራም እዩ። ኣብዚ ዓውዲ እውን ሎንደን ሓንቲ ካብ ማእኸል ከተማታት ናይ ቴክኖሎጂ ዓለምና እያ። ቁጽሪ 7 ሻውዓይቲ ዝሓየለት ሃገር ናይ ዓለምና ፈረንሳይ እያ። ፈረንሳ ኣብ ወተሃደራውን ቁጠባውን ሓንቲ ካብ ጎባልል ሃገራት እያ። በዚ መዳይ ክንዮ ዝበዝሓ ሃገራት ኤውሮጳ እያ።
ወተሃደራዊ ሓይሊ ፈረንሳ ሓንቲ ካብተን ዝዓንተረ ወተሃደራዊ ሓይሊ ኣብ ኤውሮጳ ዘለዋ እያ። ዝያዳ ንሓይላ ጉልበት ዝገብሮ ኣብ ኒክለራዊ ኣጽዋር ዘለዎ ዓቕምን ምስ ኣብ ወተሃደራዊ ሓይልን ርቀትን ተውፅኦ ባጀትን እዩ። ኣብ ዓለማዊ ደረጃ በተን ኣብ ዓለም ፋሒለን ዘለዋ ግዛእታታን ሓይሊ ባሕራን ጸላዊት እያ። ወተሃደራታ ዝተራቐቐ ዕጥቂ ዝዓጠቑ እዮም። ኣብ ዓለም ብወተሃደራዊ ሓይሊ ኣብ ሻድሻይ ደረጃ ትስራዕ። ቁጠባዊ ሓይሊ ዓመታዊ GDP ናይ ፈረንሳ 3.5 ትሪልዮን እዩ። ቀንዲ ትልልየሎም ኢንዳስትሪታት ከም ዩሮስፔስ ወይ ናይ ነፈርቲ ቴክኖሎጂ፣ መጋየፂ ኣቑሑትን ኢነርጂን እዮም። ግሪን ኢነርጂን ኣብ ቴክኖሎጂ ብትገብሮ ወፍርን ኣብ ቁጠባኣ ቀሊል ዘይኮነ ኣበርክቶ እዩ ዝገብረላ። ኣብ ዓለም ብቁጠባዊ ሓይላ ኣብ 7ይ ደረጃ ትስራዕ። ፖለቲካዊ ጽልዋ ዓለም ለኻዊ ፖለቲካዊ ጽልዋ ዝዓበየ እዩ። ዝበዝሕ ግዜ ኣብ ዘጋጥሙ ግጭት ናይ ሃገራት ኮነ ፖለቲካዊ ሽግራት ከም ሸምጋሊት ምስ ተሳተፈት እያ። ኣብ ናይ ቀደም ግዝኣታት ዝነበራ ሃገራት ኣፍሪቃ ክሳብ ሕጂ ጽልዋኣ ላዕሊ እዩ። ኣገዳሲ ዝኾነ ጽልዋኣ ኣብ ኔቶን ሕብረት ኤውሮጳን እውን ኣብ ቦትኡ ኣሎ። በቲ ኣብ ባህላዊ ነገር ካብ ፋሽን ጀሚርካ መዓዛዊ መግብታትን ስነ ጥበብን ትገብሮ ወፍሪ ንሰሓብነታ ሓይሊ ይፈጥረላ። በዚ መዳይ ፓሪስ ኣብ ዓለም ዋዳድርቲ ኣልቦ ኮይና ዓመታዊ ሚልዮናት በጻሕቲ እያ ትስሕብ። ቴክኖሎጂ ኣብ ዓውድታት ናይ ኤሌክትሮኒክስ፣ ጥዕናን ሳይበርን ብዓለም ደረጃ ፍልጥቲ እያ። ኣብ ኤውሮጳ ፓሪስ ብመዳይ ፊንቴች ማለት ናይ ኮምፒውተር ፕሮግራም ድሕሪ ሎንዶን ኣብ ካልኣይ ደረጃ እያ ትስራዕ። ክቡራት ተኸታተልቲ እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ንኽትተሓባበሩኒ ብትሕትና እናሓተትኩ እቶም ዝገበርኩም የቐኒየለይ። ቁጽሪ 8 ሻምነይቲ ዝሓየለት ሃገር ጃፓን እያ። ኣብ መዳይ ቁጠባን ቴክኖሎጂን ጃፓን ነቲ ንነዊሕ ዝሓዘቶ ደረጃ ብቐሊሉ ክተድፍሮ ኣይከኣለትን ኣላ። ቁጠባዊ ሓይሊ ጃፓን ብዘለዎ ዓመታዊ ልዕሊ 5 ትሪልዮን ዶላር GDP ኣብ ዓለም ኣብ ሳልሳይ ደረጃ ትስራሕ። ኣብ መዳይ ፍርያት መኻይን፣ ኤሌክትሮኒክስን ሮቦትን ካብ ዝጎልበታ ሃገራት እያ። ቁጠባ ጃፓን ኣብ ቴክኖሎጂኣ ዝተመርኮሰ እዩ። ወተሃደራዊ ሓይሊ ኣብ ዓለም ጃፓን ሓደ ካብ ዘበናዊ ዕጥቂ ዝዓጠቐ ሰራዊት እዩ ዘለዋ። ምስቲ ምስ ሕቡራት መንግስታት ኣሜሪካ ዘለዋ ብሉፅ ዝምድናን ተደኪናትሉ ትርከብ ቦታን ተጠማቲት ሃገር እያ። ወናኒት ብቴክኖሎጂ ዝተረቐቐ ሓይሊ ባሕርን ሓይሊ ኣየርን ኮይና ኣብ ናይ ምክልኻል ነብሳ ዘድሃበ እዩ። ቴክኖሎጂ ጃፓን ኣብ ምዕባለ ናይ ቴክኖሎጂ ሓንቲ ካብ ኣብ ቅድሚ ዝስራዓ ሃገራት እያ። ብዝያዳ ኣብ ዓውድታት ሮቦት፣ ኤሌክትሮኒክስን መኻይንን ገለ ካብ ካምፓኒታታ ቶዮታ፣ ሶኒን ፓናሶኒክን ክነልዕል ንኽእል። ብኣብ ቴክኖሎጂ ዘለዎ ዓቕሚ ድሕሪ ሕቡራት መንግስታት ኣሜሪካን ቻይናን ኣብ ሳልሳይ ደረጃ ትስራዕ። ፖለቲካዊ ጽልዋ ኣብ ዓለም ለኻዊ ዝምድናታት ቀሊል ዘይኮነ ፖለቲካዊ ጽልዋ እዩ ዘለዋ። ብዝያዳ ኣብቲ ትርከበሉ ዞባ ናይ ሰላማዊ ውቅያኖስ ከምኡ እውን ምስ ምዕራባውያንን ጎረባብታት ዝኾነ ሃገራት ምስ ከም ደቡብ ኮርያን ሂንድን ጽቡቕ ዲፕሎማሲ ዘለዋ። ቁጽሪ 9 ታሽዒት ዝሓየለት ሃገር ናይ ዓለምና ስዑድ ዓረብያ። ጽልዋ ስዑድ ዓረብ ካብ ግዜ ናብ ግዜ እናዓበየ ዝኸይድ ዘሎ ብዝያዳ በቲ ተደኪናትሉ ዘላ ስትራቴጂካዊ ቦታን ዝውንጨፍ ዘሎ ቁጠባኣን ፖለቲካዊ ጽልዋኣን። ቁጠባዊ ሓይሊ ዓመታዊ ከባቢ 1 ትሪልዮን ዶላር GDP ኣለዋ።
ዳርጋ ኩሉ ምንጪ ቁጠባኣ ካብ ነዳዲ እዩ። ኣብዚ ግዜ ግን ብራእይ 2030 ዝብል ምንጪ ኣታዊኣ ኣማራጺታት ከተብዝሓሉ ተበጊሳላ ብከም ኣብ ቱሪዝም፣ ኢንተርቴይንመንትን ቴክኖሎጂን ዝኣመሰሉ። ወተሃደራዊ ሓይሊ እዛ ሃገር ኣብ ማእኸላይ ምብራቕ ሓንቲ ካብ ዝሓየለ ወተሃደራዊ ሓይሊ ዘለዋ ሃገር እያ። ብዝያዳ በቲ ካብ ሕቡራት መንግስታት ኣሜሪካ ትገዝኦ ኣፅዋር ዓመታዊ ወተሃደራዊ ባጀታ ከባቢ 60 ቢልዮን እዩ። ፖለቲካዊ ጽልዋ ኣብ ናይ ዓለም ለኻዊ ፀዓት ዕዳጋ ዝዓበየ ታራይ ዘለዋ ብዝያዳ ከም ዝበዝሐ ኣፍራይት ነዳዲ ሓንቲ ካብ መራሕቲ ናይ ዝምድናታት ማእኸላይ ምብራቕ ምስ ምዕራባውያንን ካልኦት ዞባታትን ሓይልታትን እያ። በቲ ኣብ ማሕበር ኣፍረይቲ ነዳዲ ዘለዋ መሪሕነት እውን ቀሊል ዘይኮነ ጽልዋ እዩ ዘለዋ። ብዘይዚ በቲ ናይ 2030 ዝብል ረኣይኣ ቦታኣ ንበጻሕቲ ሰሓብን ምግባሩ ተበጊሳን ኣብ ስፖርትን ኢንተርቴይንመንትን ወፍሪ ክትገብር ጀሚራ ኣላ። ቁጽሪ 10 ዓስረይቲ ዝሓየለት ሃገር ናይ ዓለምና ደቡብ ኮርያ እያ። በቲ ኣብ ቁጠባን ቴክኖሎጂን ተሪኦ ዘላ ዕብየት ኣብዚ ደረጃ ንኽስራሕ በቂዓ። ቁጠባዊ ሓይሊ ዓመታዊ ከባቢ 2 ትሪልዮን ዶላር ጂዲፒ ተእቱ ብዝያዳ ብፍርያት ኤሌክትሮኒክስን መኻይንን ናይ ባሕሪ መጓዓዝያን ካምፓኒታት ከም ሳምሱንግ፣ ሆንዳይ፣ ኤልጅን ዝኣመሰላ ገለ ካብ ምንጪ ኣታዊታት እየን። እዛ ሃገር ንኣውፈርቲ ክፍቲ ብምዃና ካብ ዝዓበየ ምንጪ ኣታዊኣ ኮይንላ ኣሎ። ብቁጠባ ሓንቲ ካብ ላዕለዎት 10 ሃገራት እያ። ወተሃደራዊ ሓይሊ በቲ ካብ ሰሜን ኮርያ ዘለዋ ስጋኣት ሓያል ዝኾነ ወተሃደራዊ ሓይሊ ንኽህልዋ ተገዲዳ እያ። ኣብ ዓለም ሓንቲ ካብ ዘበናዊ ዕጥቂ ዝውንን ወተሃደራዊ ሓይሊ እዩ ዘለዋ። ብዝያዳ ብኣብ ዓውድታት መሳይልን ሳይበርን ሓይሊ ባሕርን ኣብ ዓለም ብወተሃደራዊ ሓይሊ ካብ ላዕለዎት 10 እያ። ቴክኖሎጂ ደቡብ ኮርያ ኣብ ዕብየት ቴክኖሎጂ ዘለዎ ኣበርክቶ ሰፊሕ እዩ። ብዝያዳ ኣብ ሴሚኮንዳክተር ወይ ኤሌክትሮኒካዊ ፀዓትን ቴሌኮሙኒኬሽንን ሮቦትን በዚ እውን ሓንቲ ካብ ላዕለዎት 10 ሃገራት ናይ ዓለምና እያ። ፖለቲካዊ ጽልዋ ኣብ ማሕበራዊ ሚድያታት ሓንቲ ካብ ዝሃበባ ሃገራት እያ። ብዝያዳ ብኬይፖፕን ኮርያ ድራማን ሲነማን እዚ ክንዮ ኤስያ ኣብ ዓለም ለኻዊ ሰሓብነት የጥርየላ ኣሎ። ብፖለቲካዊ ጽልዋ ምስ ላዕለዎት 10 ሃገራት ኣይትስራዕን እያ። ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕ መደብና ንራኸብ ሰሰናይ እናተመነኹ ይፋነወኩም።